سلام كبرات تخاتلتنا لمي بزعبة حنتا أزياء خطة غمانا تقل ننفسنا نحواتنا كاب جنكت ويكا أكاوطري بغليلو خقالاقلنا زخل نتبتات حيزولكم متعلقو جنكت بغت سالي ناب هيوتنا كمت يخيليو تمستير جنة جنكت بخمين قوات رأيو نالتاوي التحساسبا أو جدنا هداءات نمركاب زوم سعبو عسرت نتبتات حيزولكم متعلقو كساب مودة تازامة بكتكاتلني بخبري عدمكم سناي مكتال تاغم قطر حدا نري أنتاتبل مسفت آري زلكا ركبن مسغانان مدلدال مالتي مسغانان أمورنا كابتي زغودلنا نغر أوچوي نابتي زلنا تسقطات كنقلب ويكا كندهب يقبرناي مالتي مسغانا نغو مستساخا تمسغن لومي سلستساخو سلطعناي سلسدرابيتي إلكا سلست نغرات راي بمذكر نزوم نغرات زيوم تلا كتغبرم جميركا زنا أمورخا كاب وطري يكلاخللي مالتي تاغم قطر خلتا نري أنتاتبل عميق ناي مستنفاس لمدي يحلقا ديب بريزين مالتي ጭንቀት ከመጸካን ከሎ አካላትና ይውጠሪ ዓሚቕ ምስትንፋስ ድማ ነቲ ስርዓት መትታት ወይ ከዓ ነርቨስ ሲስተም ይህድኦ ማለቲ ኣብ ስራሕ ወይ ከዓ ኣብ ጽንኩር ኩነት እንከለኻ ን4 ሰከንድ በአፍንጫኻ ኣየር ሰሓብ ን4 ሰከንድ ሓዞ ኣብ ውሽጥኻ ሓዞ ማለት ድሕሪኡ ን4 ሰከንድ በአፍካ ቀስ እንዳበልካውን ኣውጻየ እዚ ቦክስ ኦፍ ብሪዝን ይባሃል ንጭንቀት ብቅጽበት እንተ ከገብረልካይ ከህደአልካይ ወይ ከዓ ከረጋጋአልካይ ነት ዘለካ ጭንቀት ማለት تاخم قطر سلسة نريانات وانتهاتبل أكلاوي من قصقاس physical activity إذا بالتعمي interesting ويكا أقداسي تزغونت أبيوتنا كنجبرا زلنا نجاريا من قصقاس أكل إندورفين استبهله دست بالهرمونات كاب أكلاتنا يمنجمو كتشنا أنكلها أبجزات تعاتها كاب موعل نعسرا دقيق طري أب دقوتها بقرها توعيسكا نتي نتوها أير من قصقاس نتي ألتوا حسب يطفو أيو مالتي exercise كل جزية كمن فولتو تراي نيجنك تراي زيكونه ني physical ناتك فيتي قبركاي نت mentality نت أتحساس بنات كون بزح لو تتكم سأل كاي خدماتي زي exercise 10 دقيقة تراي ديكونه at least ونبعلون كاب 3 كسب 4 5 دقيقة انت خيلنا أما عالتي كاب 3 كسب 4 أبصم انت قبرنا صبغي مالتي تخم رابعيت نري أنا تبغى أنت عتبل كاب محبراو ميديان زيناتات ويكا زوم نيجاتيف زخونو سوشيال ميديا زغربو نجارات مرحق مبزحزو جزء ألتاو زيناتات مسكالو أثبات زلنا زمدنا فيسبوك ويكا تيك توك نأمرنا يجنقي معلتاوي نحد ساعات نابنت قد مملكاسكا سلكخا فيها مس نفسخا ويكا مس درابيتكا جزء أحلف بزي سلكي سلام كتركبي أزياء إنترستنيا كل جزية قد من بدك أصنع 10 دقائق ويحمش دقائق ولو نبعلا مس نفسنا مزرراب أبيوتنا بزح لوطي كثم تسألني يعني من تايزي تزوعلك معلتها مفلات قد من أبعرات مخاتك مس نفسها مرخب بتعمي أقداسي كلايكا قد من ساعات ولا أتليست قد من ساعات نبعرات مخاتك تليفونك كباها مرحب نأمرنا نتزلنا جنكاتن كهدالنا تاقم حمشيتي نري أنا تبخان تاعتبل أخل دقاس مركب دقاس مزقودلنا أمورنا نأشو تساقامات كم قزفت ويقا كم عبيت نقرات غيري يزريهم ليتي أخل دقاس زي مركب نصبحيتو سب نزبا لكا نقر قطيفكا تحرق ويقا تجنق مالتي أخل دقاس جن نا أمورنا نتساقامات كوكات أورو برتعي هوي ويقا حيلي هوي مالتي زي أقداسي أخل دقاس ديم دقاس كلاتنا خوين فولتو بزح تساقاماتي زلوه قدامي تساقامو انتايو نچنقت كتصور زلكا تقولو بطعم تحتيو كلاي نغيركا حرق تبل بو منصر اب سراح كتكيدن كلخا بزح شجرات كغاطمك يخلي مالت زي بستخالنا متن كاب 7 كسب 9 زلو ساعات كندقس كنكلالنا ناي اب معلتنا كحجزنا زغل كاب 7 كسب 9 ساعات كم تعي سبات كوينا كنسرح ويكا كنقلقل نخلينا مالت تغمشات شيء تنري أنت يا أخي حساباتك أو ورقة مسفر زيادة كلاتنا خنجبرا زقبأنا نجاريا كل جزء أب رأس ترايوك أب أمور ترايز تحزو نجارات حدا نورنا يوتر يجنو قي كلايك أنتاي نخطب تحون بالطعمي أشجرتي مالتي أو ورقة تصحف نجارجين تجمع كتفتحه قليلي مهنات كل جزء سلطريو مسرع خياخا ناب تكبر نخد كيرا يقلل كامل زجنو أكا نجار أوش تخطراي مزخون يجزفي كتصحفن كل خاجين تقع صوريخا لومي سلامتاي تجنيكا ويكا تجنيق إلكا أو ورقة صحف كتصحفن كل خا زوكو
ኣይጨንቕኒ ክፈትሖ እኽእል እየ ዝብል ሓሳብ ክመፀካ እዩ እንዳፅሓፍካያ ከለኻ መፍትሒ እውን እንታይ ክትገብሮ ኢኻ ክትረኽቦ ኢኻ ማለት እዩ እዚኣ ብጣዕሚ ኢንተረስትን እያ ክንገብራ ዘለና ኩላትና ክንለምዳ ዘለና ወይ ከዓ ካብ ጭንቀት ክትገላገለና ትኽእል ነገር እያ እታ ከም ሸውዓይቲ ንሪኣ ነጥቢ ከዓ እንታይ እያ ትብል ምስ ኣዋንታውያን ሰባት ግዜ ምሕላፍ ፖዚቲቭ ኢንቫይሮንመንት ዝበሃል ማለት እዩ ሕማቕ ወይ ከዓ ኣሉታዊ ዝዕሉ ሰባት ንዓኻ እውን ከጨንቑኻ ይኽእሉ እዮም ኩሉ ግዜ እዞም ኔጌቲቭ ማይንድሰት ዘለዎም ወይ ከዓ ኣሉታዊ ዘለዎም ኣተሓሳስባ ሰባት ንዓኻ እውን ኣብ ሂወትካ ፅቡቕ ዝኾነ ኣተሓሳስባ ንኸይህልወካ ዝሕጉዝኻ ኣይኮኑን እሞ ካብኣቶም ክትርሕቕ ወይ ከዓ ክትጥንቀቕ ኣለካ ኩሉ ግዜ ብዛዕባ ሕማቕ ጥራይ ካብ ዝዕለካ ዓርክኻ ናብቲ ተስፋ ዝህበካን ዘስንቐካን ዓርኪ ተፀጋዕ ስምዒት ተላጋቢ ስለ ዝኾነ ማለት እዩ ናይቲ ዓርክኻ ባህሪ ናባኻ እውን ክላገብ ስለ ዝኽእል ክትጥንቀቕ ኣለካ እታ ኻምሻምነይቲ ኮይና ንሪኣ ነጥቢ ኸ እንታይ ትብል ኣብ ሕጂ ምንባር ወይ ከዓ live in the present ትብል ማለት እዩ ንምንታይ እዚ መብዛሕትኡ ጭንቀት ብዛዕባ ትማሊ ዝሓለፈ ጌጋ ወይ ከዓ ሪግሬት ወይ ከዓ ጣዕሳ ንብሎ ነገራት ማለት እዩ ወይ ብዛዕባ ፅባሕ ዘይመፀእ እንከሎ ስግኣት ወይ ከዓ አንዛይቲ ነታ ዘይበላእኻያ መዓልቲ ምጭናቕ ማለት እዩ ሻሂ ክትሰትን ከለኻ ብዛዕባ እታ ሻሂ ሽታኣን መቐረታን ጥራይ ሕሰብ ኣእምሮኻ ናብ ካልእ ክኸይድ እንከሎ ሕጂ ኣብዝየ ዘለኹ ኢልካ ተመለስ በሎ ነታ ዘለኻያ ሞመንት ኢንጆይ ግበራ ምክንያቱ ፅባሕ ምስጢር እያ ንፈልጣ ነገር ኣይኮነን እታ ዝሓለፍናያ መዓልቲ ከዓ እንታይ እያ ኦልሬዲ ፓስት እዩ ዝሓለፈ ሓሊፉ እዩ ኣብ ሕሉፍ ምንባር ከዓ ናብ ዘይተደለየ ጭንቀታት ክመርሓካ እንተዘይኮይኑ መፍትሒ ክኾነካ ስለዘይክእል ብዝተኸእለካ መጠን ኣብታ ዘለኻያ ሞመንት ክትነብር ፈትን ማለት እታ ከምታ ሽዒት ንሪኣ ነገር ከዓ እንታይ እያ ትብል ንነፍስኻ ይቕረ ምባል ብዙሕ ግዜ ንኻልኦት ንሓድገሎም ኢና ንነፍስና ግን ንወቕሳ ወይ ከዓ ንውንጅላ ማለት እዩ ኩሉ ግዜ ከምዚ ዘይገበርኩ ከምዚ ዘይገበርኩ እንዳበልካ በቲ ዝገበርካዮ ጌጋታት ክትጣዓስ ትነብር ኣብዚኣ ክንርዳእ ዘለትና ነገር ግን እንታይ ሓደ ነገር ምስ ዘይሰልጠካ ከመይ ዝበልኩ ሰብየ ወይ ከዓ ከመይ ዝበልኩ ዘይረብሕ ሰብየ ዘይጠቅም ሰብየ ካብ ምባል ሰብ ኮይነ ስለ ዝተጋግኹ ፀገም የለን ካብዚ ተማሂረ ክቅፅል የበል ምክንያቱ ካብቲ ጌጋታትካ እንታይ ዝበሃል በላሕቲ ሰባት ካብ ጌጋታት ናይ ሰባት ክመሃሩ ይኽእሉ እዮም እቶም በላሕቲ ዘይኮኑ ሰባት ግን ካብቲ ባዕሎም ዝገብርዎ ጌጋታት እንዳተማሃሩ ክዕረዩ ይኽእሉ እዮም ማለት እዩ በሊሕ ጥራይ ኣይኮነን ምክንያቱ ኩሉ ሰብ ካብቲ ዝገብሮ ጌጋታት እንዳተማሃረ ክኸይድ ይኽእል እዩ ማለት እዩ እታ ከም ዓስረይትን ናይ መወዳእታ ንሪኣ ነጥቢ ከዓ እንታይ እያ ትብል ሓገዝ ምሕታት እዚኣ ብጣዕሚ ኣገዳሲት እያ ካብ ዓቕምኻ ንላዕሊ ኣብ ዝኾንሉ ነገራት ዋላ እውን ካብ ዓቕምኻ ንላዕሊ ከይኮኑ እንከለዉ ሓገዝ ኣብ ዝደለኻሉ ግዜ ሓገዝ ምሕታት ብጣዕሚ ኣገዳሲት እያ ፀገምካ ምስኡ እውን ሰብ ምሕላል ፍርቂ ፍታሕ የምፃልካይ ወይ ከዓ ፍርቂ ፍታሕ ይህበካይ ማለት ኣዝዩ ምስ ዝኸብደካ ምስ ሓደ ዓብይ ወይ ከዓ ምስ መምህር ናይ ሃይማኖት ወይ ከዓ ምስ ክኢላ ስነ ኣእምሮ ተዛረብ ፆርካ ምክፋል ልብኻ ንባዕሉ እንታይ ይገብሮ ይህድኦ እዩ ኩሉ ግዜ ፆርካ ትዝኸብደካ ነገር ንሰባት ከተዕልልን ከለኻ ንበል ንኣብነት ሓደ ዋላ መፍትሒ ዘይደለኻሉ ነገር እንከሎ ህይሉ ዝሰማዓካ ሰብ ትደሊኻ ብፍላይ ኣብዚ ግዜ እዚ ኩሉ ሰብ ተዛራቢ ኮይኑሉ ዘሎ ግዜ ህይሉ ዝሰማዓካ ሰብ ትደሊኻ ዋላ እቲ ሰብ መፍትሒ ክበካ ከም ዘይክእል እንዳፈለጥካ ከለኻ ህይሉ ስለ ዝሰማዓካ ጥራይ ልክዕ ከምቲ ዘለካ ሽግራት ዝተፈትሓልካ ኮይኑ ብስማዓልካ ግዜና በፂሕና ዘለና ለዘን ኩለን ፀንሓ መደምደምታ ክንገብረለን ከለና ጭንቀት ወይ ኣሉታዊ ኣተሓሳስባ ክንቋፀሮ እንተዘይክኢልና ከም ፀላኢ ኮይኑ ንጥዕናናን ንሰላምናን የጥፍኦ እዩ እዚኣ ክንርዳእ ዘላትና ነገር ይኹን እምበር እዞም ዝረኣናዮም 10 ነጥብታት ከም ዘርእዩና ሰላም ምርካብ ኣብ ኢድና ዘሎ ውሳኔ እዚኣ ክንርዳእ ኣለና ሰላም ክንረክብ እንተደልና ኩሉ ግዜ እንታይ ኣብ ኢድና እዩ ዘሎ ውሳኔ ሂወት ኩሉ ግዜ ምቹእቲ ክትከውን ኣይትኽእልን እያ ግድላት ክመፁ እዮም ወይ ከዓ ብድሆታት ክመፁ ኸዮም እቲ ቀንዲ ነገር ግን ኣብ ክንዲ ኣብቲ ፀገም ጥራይ እተተኮር ኣብቲ ፈውሲ ወይ ከዓ ኣብቲ መፍትሒ ዝበሃል ፀጋታት ምትኳር ንነፍስና ግዜ ምሃብ ብፀሎት ብምፅናዕ ከምኡ ንኣካላትናን ኣእምሮናን ግቡእ ምክንኻን ካብ ዝኾነ ይኹን ወጥሪ ተጋላጊልና ብሰላም ክንነብር ንኽእል ኢና ለውጢ ካብ ሓንቲ ንእሽቶ ስጉምቲ እዩ ዝጅምር ማለት እዩ ሎሚ ካብዞም 10 ነጥብታት ሓንቲ ጥራይ መሪፅኩም ብምልማድ ንሂወትኩም ካብ ጭንቀት ናብ ሰላም ክትቅይሩ ትኽእሉ ኢኹም ኣይ ሆፕ ካብዚ ናይ ሎም መዓልቲ ዝነበረና ቪድዮ ኣትሊስት ዋላ ሓንቲ ነገር ተማሂርኩም ክትኮኑ ተስፋ ይገብር ንዓኹም ካብዘን ኩለን 10 ነጥብታት ኣየንቲ እያ ተሰማሚዓትኩም ወይ ከዓ ኣበየንቲ ኣብ ሂወትኩም ክትቅይርዋ ትደልዩ ኣብ ቦታ ኮመንት ፀሓፉለይ እዛ ቪድዮ እንተፈቲኹማ ከዓ ላይክ ግበርዋ እንተኽኢልኩም ከዓ ናብ 10 የዕርኽትኩም
ሸር ግበሮ ብካልእ ትሕዝቶ ክሳብ ንረኽብ ሰሰናይ